ሰላም፣ ከመይ ቀኒኹም? ምሳኹም ዘለኹ እልልታ ሓፍትኹም እየ። ሎማዓንቲ ከዓኒ ብፍልይ ዝበለ ሓድሽ ቪድዮ ሒዘልኩም መፂአ ኣለኹ። ብፍላይ ኣብ ካናዳ ዘለኹም ጠጠው በሉ፣ ጠጠው በሉ፣ ኣይትሕለፍዋ እዛ ቪድዮ። ብጣዕሚ ክትጠቕመኩም እያ። ቀንዲ ኣብ ካናዳ ዘለዉ እያ ሰሪሐያ። ኣብ ካናዳ ስለ ዘለኹ ኣነ ዝጥቀመሉ ኣገባብ እየ ሓንቲ ኣገባብ ክሸር ክገብረኩም መፂአ ማለት እዩ። ቪድዮ መሊኤ ኣለኹ ሞኒ ድሕሪ እዛ ኣነ ምዝራበይ ክስታይ ናብኣ ክሕልፈኩም እየ ማለት እዩ። ስለዚ ካብ ረሲት ማለት እዩ። እዚ ረሲት እዚ ኩላህና ንፈልጦ፣ እዚ ረሲት ሾፒንግ ምስ ገበርና ንወሃቦ ኣብ መወዳእታ ማለት እዩ። እቲ ሕሳብ ገለ መለ ኩሉ ካብዚ ረሲት እዚ ብኸመይ ኣገባብ ሴቭ ክንገብር ንኽእል እያ ነይራ እታ ቪድዮ። መሊኤያ ዘለኹ ኣፕሊኬሽን ኣሎ። ንዕኡ ከመይ ጌርኩም ክትጥቀምሉ ከም ትኽእሉ፣ ኣነ ከመይ ጌረ እጥቀመሉ፣ ከመይ ጌርና ካብዚ ረሲት እዚ በታ ኣፕሊኬሽን ተጠቂምና ሴቭ ክንገብር ክንኽእል ገንዘብና እየ ሒዘልኩም መፂአ ዘለኹ። ሰለስተ ኣፕሊኬሽን እየን ገሊፀ ኣለኹ። እተን ካልእ ፓርት 1 ፓርት 2 እንዳበልኩ ሒዘን ክመፅእ እየ። ንሕጂ ግን ሓንቲ ኣፕሊኬሽን ሒዘልኩም መፂአ ኣለኹ። ስለዚ ተኸታተልዋ ኢኹም፣ ረእይዋ፣ ፅቡቅ ጌርኩም ፅን ኢልኩም ስምዕዋ። እንድሕር ደኣ ደይፈለጥኩም፣ ደይተረዳእኩም ነገራት ከዓኒ ኣብ ኮመንት ፀሓፉለ ኢኹም። ያ፣ ኣብ ካናዳ ዘለዉ ኣሕዋትኩም ድዮም ትፈልጦም መሓዙትኩም ኣሕዋትኩም ሸር በሎም ኢኹም። ምኽንያቱ ኣብ ካናዳ ዘለዉ፣ ኣብ ካናዳ ዘለና እቲ ኣፕሊኬሽን ሲ ነቶም ኣብ ካናዳ ዘለዉ ወይ ኣብ ካናዳ ዘለና እዩ ክንጥቀመሉ ንኽእል ማለት እዩ። ናይ ካልእ፣ ይቕሬታ፣ ናይ ካልእ ሃገራት ኣይፈለጥኩን ኣለኹ፣ ግን ኣብ ካናዳ ዘለኹም እዘን ኣፕሊኬሽን እዚአን ብጣዕሚ ኣገደስቲ እየን። ኣይትጉሓፍዎ፣ ጥቕሚ ኣለዎ እዚ። ናይ መወዳእታ ሓንቲ ቅድሚ ምኻደይ ንእሽተይ ከስሕቐኩም። ኣብቲ መጀመርያ ዝፈለጥኩሉ፣ ሕጂ ዓመተይ ዳርጋ ቀሪበ ኣለኹ እዚ ረሲት እዚ ካብ ዝጥቀመሉ ማለት እዩ። ካብዚ ረሲት እዚ ሴቭ ክገብር ከም ዝኽእል፣ ጥቕሚ ከም ዘለዎ ዝፈለጥኩሉ ግዜ ኣብቲ መጀመርያ፣ በዓል ቤተይ መብዛሕትኡ ግዜ ሾፒንግ ስለ ዝገብር፣ ሕጂ ኣነ ተረዲኡኒ ኣሎ ረሲት ከም ዘድልየኒ፣ ክጓሓፍ ከም ዘይብሉ ገለ ምሻሎ ኣነ ስለ ዝገብሮ ዘለኹ ነቲ ነገር ክርስዕ ኣይክእልን እየ ማለት። ሓደ ሓደ ግዜ ክርስዕ ይኽእል እየ፣ ግን መብዛሕትኡ ግዜስ ይነግሮ ነይረ እየ። "ኣይትጓሓፍ ኢኻ፣ ረሲት ኣብዚ ግበረለይ ኢኻ፣ ኣብ ጣውላ ግደፈለይ ኢኻ" ገለ ኢለ ይነግሮ ነይረ። ሕጂ እንታይ ገይረ፣ ሓደ ማስ ሽዑ ክሳብ ዝለምዶ፣ ክሳብ ሕጂ እኳ ለሚድዎ እዩ፣ እታ ቦታ ፍልጥቲ እያ፣ ኣብኣ ግድፍ ኣቢለ ይኸይድ ማለት እዩ። ሕጂ ኣብቲ መጀመርያ ግን ስለ ዝርስዕ ነበረ ደድሕሪኡ እናጓሓፍ ኸይድ ነይረ። ብፃ ኣቢልና ሳብ እንዳጓሓፍ ኢና ነእትዎ። ኦፍ ኮርስ ዋላ ሓደ ጥቕሚ ኣይነበሮን። ስለዚ "እውይ፣ ጉሒፍካዮ ዲኻ፣ ማይ ከይጥልቂ ገለ ከይከውን ከይፅየቕ" ገለ ኢለ እንዳጓሓፍ ደድሕሪኡ ይፍትሽ ነይረ። "ያ፣ ጉሒፈ እንዲ ረሲዐ" ገለ ብለኒ። ሕጂ ጥቕሚ ኣለዎ። ስለዚ ኣብ መወዳእታ ተስሕቐኩም እየ ኢለ ስለ ዝሓሰብኩ እየ፣ ወይ ከዓ ኣነ ዝገበርክዎ ንክነግረኩም ኢለ እየ። ስለዚ ጥቕሚ ኣለዎ እዚ ረሲት እዚ። ረእይዋ ኢኹም እታ ቪድዮ። እንተን ኣፕሊኬሽን ግን እቲ ቪድዮ ክነውሕ ስለ ዝኾነ ንኩሉ ንሰለስቲአን ክገልፀን ሎማዓንቲ ሓንቲ ኣፕሊኬሽን ከርእየኩም እየ ማለት እዩ። እሳ ከዓኒ እዛ ቸክ ኣውት 51 ትብል ዘላ ሕጂ ዝጥውቓ ዘለኹ ንሳ እያ። ሎማዓንቲ ንሳ ክንርኢ ኢና። ስለዚ ክሳብ መወዳእታ ጽን ኢልኩም ስምዕኒ ኢኹም፣ ክጠቕመኩም እዩ። ኦፍ ኮርስ ተመስግኑኒ ኢኹም ማለት እዩ፣ ወይ ክተመስግናኒ ኢኽን ምስ ጀመርኩንኦ ማለት እዩ። ያ፣ ስለዚ ከም ትሪኦ ዘለኽን እዚኣ ቸክ ኣውት 51 ከፊተያ ኣለኹ። እዚ ንብረት ትሪኦ ኣለኽን ኩሉ ብዘሎ ብዙሕ ዓይነት ንብረት እዩ ዘሎ። ብጣዕሚ ብዙሕ ኣብዛ ኣፕሊኬሽን እዚኣ ብጣዕሚ ብዙሕ ንብረት እዩ ዘሎ። በቃ ኣይውዳእን እዩ። ርእዮ፣ ፓስታ፣ ገለ ሳሙናታት፣ እዚ መተሓፃፀቢ ናይ ክዳውንቲ ሳሙና፣ ናይ ሸቓ ገለ፣ እዚ መፅሓፊ ክስታይ ማለት እዩ፣ እዚ ማርከርስ ገለ ናይ ቆልዑት ሳሙናታት፣ ብዙሕ ብዙሕ በቃ፣ ቀስ ኢልካ እንድሕር ርኢኻዮ፣ እዚ ከዓ ሎሽናት ናይ ኣቪኖ ቦዲ ዋሽ ገለ ብላ ኣሎ፣ እዚ ሎሽን፣ ሻምፖታት ናይ ነብሲ ገለ ማለት እዩ እዚ ከዓኒ። ስለዚ ብጣዕሚ ብዙሕ በብናቱ ተሰሪዑ ዘሎ። እዚ ከዓ መስተታት ማለት እዩ። ቢራ ገለ ገለ ብላ ኣሎ ማለት እዩ። እዚታት ነናቱ ተሰሪዑ ኣሎ ማለት እዩ። ስለ እዚታት ከዓኒ ብታሕቲ ከዓ ፓምፐር፣ ወዲ ፓምፐር ናይ ቆልዑት ኣሎ። ሕጂ እንታይ ክሪኦ ደልየ? ኣብዚ ታሕቲ ትሪኦ ዘለኽን ግሮሰሪ፣ ረንዲም፣ ኤክስትራ፣ ፕሮፋይል ገለ ዝብል። ስለዚ ከመይ ጌርክን ክትጥቀማሉ ከም ትኽእላ ሕጂ ብሓንቲ ኣብነት ቀላል ኩላህና ንጥቀመላ ኢና ኢለ ዝሓስብ ሓንቲ ከርእየክን እየ ማለት እዩ። ኣነ እውን ንሳ እያ ኩሉ ግዜ ኣብዚኣ መብዛሕትኡ ካብ እዚ ኩሉ ንብረት ኣብዚ ዘሎ ካብዚ ኩሉ ብዙሕ ኣይንገዝእን ኢና። እቲ ኩሉ ግዜ ብሰሙናዊ ንገዝኦ ግን ጸባ ኣላ። ጸባ ሕጂ ኣብ ሰሙን ሓንቲ ግዜ ግድን ኢና ንገዝእ። ሕጂ ኣብዚ ኦኬ፣ እዛ ጸባ እዚኣ፣ እዛ ኦርጋኒክ ሚልክ ትብል ዘላ፣ እዛ 2% እሳ ክንርኢ ኢና ማለት እዩ። ሕጂ ንዓ ጠዊቐያ ምሽ ኣለኹ። እዚ ኣድ ኦፈር ኢለዮ ዘለኹ ሰለስተ፣ ኦኬ፣ ክምለስ እየ ከርእየክን ጽቡቅ ገይረ። እዛ ጸባ ንሳ እታ ዝጠወቕኩዋ ቅርሺ ትምለሰካ፣ 1 ዶላር ትምለሰካ ማለት እዩ። ካሽባክ 1 ዶላር ትብለላ፣ ካብ ሓንቲ ጸባ ማለት እዩ። ሕጂ ክሌም ኣፕ ቱ ትሪ ታይምስ ዝብል ዘሎ ክሳብ ሰለስተ ግዜ ክሌም ክትገብር ትኽእል ኢኻ። ከምኡ ማለት እንታይ ማለት እዩ? ሰለስተ ጸባ እንድሕር ገዚእና ሰለስተ ግዜ ንብላ ማለት እዩ። ከምዚ ጌርና ከዓ ክንጉድሎ ንኽእል ኢና። ሓንቲ እንድሕር ገዚእና ሓንቲ፣ ክልተ ተገዚእና በዚኣ ፕላስ ንገብራ። ክሳብ ሰለስተ ግዜ ክሌም ክንገብር ንኽእል ኢና። ሕጂ፣ ኣነ ኣብነት ስለ ዝርእየኩም ዘለኹ ሓንቲ ኢለ ክስታይ ክገብር እየ ማለት እዩ። ኣድ ኢለ ኣለኹ፣ ኣድ ኦፈር ኢለ ኣለኹ። መጀመርያ ከምኡ ክንገብር ኣለና ማለት እዩ። ድሕሪኡ ኣብ ታሕቲ ረንዲም ዝብል ዘሎ ኣብኡ ኣቲና ኢና ረንዲም ክንገብሮ። ብዙሕ ኣብ ሰሌክት እንድሕር ደኣ ጌርና ኣለና ኮይና፣ እታ ደሊናያ ዘለና፣ እታ ኣብታ ረሲት ደላ፣ ብዛዕባ ጸባ ስለ ንዛረብ ዘለና ሕጂ፣ ጸባ ኣብ ረሲት ኣላ ኢለ እየ ዝዛረብ ዘለኹ። ንኣብነት እየ ዘርኢ ዘለኹ ማለት እዩ። ስለዚ ነታ ናይ ጸባ ከምዚኣ ገይረ ይጥውቓ። ድሕሪኡ ኮንቲኒ ይብላ ማለት እዩ። ድሕሪኡ እንታይ ትርእየኒ ኣላ? Include the date in your receipt photo ይብላ ኣሎ። ሕጂስ፣ እቲ ረሲት ልክዕ እዚ ኤግዛምፕል ኣብዚ ንእሽተይ ገይሮም ኣርእዮምና ዘለዉ፣ ልክዕ ከምኡ ጌርና ክንስእሎ ክንክእል ኣለና። ጀነራል ስቶር፣ እቲ ስም ናይቲ ስቶር ኣብ ላዕሊ ክረአ ኣለዎ። እቲ ንብረት ገዚእናዮ ዘለና ብንጹር ክረአ ኣለዎ፣ ክርእይዎ ኣለዎ ማለት እዮም። ክሳብ ዴት ምሻ ኣሎ፣ ኣብ ታሕቲ ምሽ ሕጂ ዴት ገለ ጸሓፊ፣ ክሳብ ታሕቲ ናይታ ረሲት ብንጹር ክንስእሎ ክንክእል ኣለና። ነዊሕ እንድሕር ኮይኑ በብፍርቂ ጌርና ክንስእሎ ንኽእል ኢና። ምኽንያቱ ኣድ ሞር ረሲት እንዳበለ ዝኸይድ ኣሎ። ሕጂ ኦኬ፣ ጎት ኢት ክብላ እየ። ድሕሪ እንታይ ክትርእየኒ እያ? ናብ ካሜራ ትወስደኒ ኣላ ማለት እዩ። ሕጂ ረሲተይ በዚ ታሕቲ ገይረ፣ ከምዚ ሕጂ እዚ ኖርማል እዚ ረሲት እዚ፣ ኤክስፓየር ኮይኑ እዩ። ምኽንያቱ ሓንቲ ግዜ ኣብ ሰሙን ክስታይ ይኸውን እዩ፣ ኣፕዴት ስለ ዝኸውን እቲ ኣፕሊኬሽን። እዚ ሕጂ ዝሓለፈ ሰሙን ዝገዛእክዎ እዩ። እቲ ዕለት ከርእየኩም እየ። ዕለት፣ ያ፣ ዕለት 10 ገለ ዝተገዝአ እዩ ማለት እዩ። ያ፣ ሶሪ ጠፊኣትኒ። ዕለት 10፣ ያ፣ ዕለት 7 እምበር፣ ዕለት 7 ዝተገዝአ እዩ። ስለዚ ሎማዓንቲ ዕለት 13 እዩ። እቲ ኣፕሊኬሽን ሎማዓንቲ ሓድሽ፣ ክስታይ እዩ፣ ኣፕዴት እዩ ኮይኑ፣ ካብ ትማሊ ላስት ደይ ነይሩ ማለት እዩ። ስለዚ ከምዚ እቲ ረሲት ከምዚ ጌርና ካብ ላዕሊ እቲ ናይቲ ስቶር ስምን ካብ ላዕሊ ከምዚ ጌርና ክንስእሎ ኣለና። ካብ ላዕሊ ኣትሒዝና ኣብ ጣውላ ዘርጊሕና ማለት እዩ። ክሳብ ታሕቲ እቲ ዴት ታሕቲ ንህለ፣ ክሳብ ታሕቲ ክንስእሎ ክንክእል ኣለና እቲ ረሲት ማለት እዩ። ስለዚ፣ ቴክ ፎቶ ክብላ እየ፣ ድሕሪኡ ክስእሎ እየ ማለት እዩ። ንሕጂ ግን ከም ዝበልኩኹም ረሲት ስለ ዘይብለይ ንኽርእየክን ጥራይ ብምባል እየ እምበር ሓድሽ ረሲት የብለይን። ከም ዝበልክን ሓድሽ ንብረት እዩ መፂኡ ዘሎ እዚታት ማለት እዩ። ከርእየክን እየ ፅቡቅ ገይረ። ብኸመይ እየ ሓድሽ ድብል ዘለኹ። እዚኣ ምሽ ንህለት። ሕጂ ኣብዚ ዲቴይልስ ናቱ ንህለ። ሕጂ ኣብዚ፣ ናይ ዕለት ክንደይ ምዃኑ። Item must be purchased and receipt must be uploaded between 12 AM October 13 and 11:59 PM October 19 ማለት እዩ፣ 2022። ስለዚ ካብ ዕለት 13 ክሳብ ዕለት 19 ፋዱስ ከይኣኸለ ማለት እዩ፣ 59፣ ረሲት ክስታይ ክንገብሮ፣ ኣፕሎድ ክንገብሮ ንኽእል ኢና ይብል ኣሎ ማለት እዩ። ስለዚ ሎማዓንቲ ዕለት 13 እዩ። እዛ ረሲት ከርእየክን ዝጸናሕኩ ግን ዕለት 10፣ I mean፣ ዕለት 7 ዝገዛእኽዎ እዩ። ስለዚ፣ ሕጂ ኣፕሎድ ክገብረሉ ኣይክእልን እየ፣ ወይ ከዓኒ ረሲት ስኢለ ሪኩወስት ክሓትት ኣይክእልን እየ። ሪጀክት እዮም ክብልዎ። ኤኒወይ ዋላ እውን እንድሕር ገይረዮ እውን ሪጀክት እዮም ክብልዎ። ስለዚ ከምዚ ጌርና እቲ ዲቴይልስ ክንሪኦ ንኽእል ኢና። ካብ ዕለት ክንደይ ክሳብ ዕለት ክንደይ ይብላ ኣሎ። ሕጂ ዊክሊ ሲ ክሳይ ኣፕዴት ይኸውን እዩ ማለት እዩ። ያ፣ ስለዚ ከምዚ ጌርና እቲ ገዚእናዮ ዘለና ንብረት ኣብቲ ረሲት ደሎ ማለት እዩ። ኣብቲ ንብረት ኣቲና፣ ከምዚ ጌርና ኣቲና፣ ኣድ ኦፈር ኢልና፣ ረንዲም ኢልና፣ ካሜራ ጌርና ነታ ረሲት ንስእላ ማለት እዩ። ሕጂ እንታይ ንገብር ኣለና? እንድሕር ደኣ ብ5 ቅርሺ፣ እንድሕር ደኣ ብ5 ዶላር ገዚእናያ ነታ ጸባሲ፣ ቅርሺ ካብዚ ንመልስ ኣለና ማለት እዩ። ስለዚ ቅርሺ ሴፍ ንገብር ኣለና። ካብቲ ዝጓሓፍ ኣምጺእናዮ እቲ ረሲት ንጉሕፎ እኳ ኢና። ሓደ ሓደ ግዜ ወረ ኣይንደልን ኢና ይብሎም ማለት ኣነ ዝብሎ ነበርኩ ማለት እዩ። ረሲት ትደሊ ዲኺ? ረሲት ገለ ምስ በልካ፣ "ኦ፣ ኖ፣ ኢትስ ኦኬ" ገለ ኢልካዮም ትወጽእ። ሓደ ሓደ ግዜ ሒዝካዮ ትመጽእ፣ ትጉሕፎ ኢኻ። ወላ ሓደ ክንገብሮስ ኣይንኽእልን ኢና ነይርና። እዚ ካብቲ ዝጓሓፍ ረሲት ቅርሺ ሴፍ ክገብር ምዃነይ ምስ ፈለጥኩ ግን፣ ኦ ማይ ጋድ፣ እቲ ዝሓለፈ ግዜ የጣዕሰካ። ግን ወላ ሓደ ተጣዒስካ ደይኮንካ ክሳይ ክትገብር ዘለካ፣ ከመይ ገይረ፣ ኦኬ፣ ንዝመጽእ ዘሎ ክመሃረሉ ይኽእል፣ ካብዚ ሲ ከመይ ገይረ ከዋህልል ይኽእል፣ ከመይ ገይረ ሴፍ ክገብር ይኽእል፣ ከምኡ እውን እዚ ግዜ እዚ ንሪኦ ኣለና ብጣዕሚ ብክብሪ ኩሉ ዓለምና እቲ ክስታይ ትኸውን ዘላ እናወፅያ ዘላ ብክብሪ ማለት እዩ። ገዛ ክራይ፣ ኣስቤዛ፣ ኩሉ ነገር ብጣዕሚ እንዳኸበረን ልዕሊ ዓቕሚ ናይ ሰብ እንዳኾነን እዩ ዝኸይድ ዘሎ። ሕጂ እዚታት ከምዚ ጌርና ኣትሊስት ሲ ናይ ጸባ ክንገብር ንኽእል ኢና ማለት እዩ። 20 ቅርሺ ናይ ጸባ ናይ ወርሒ እንድሕር ደኣ ኣምጺና ኣብ ክንደይ ኣዋርሕ፣ ዋላ ኣብ 6 ወርሒ ይኹን መን ይህበካ? ናይ ወርሕኻ ጸባ ኣብ 6 ወርሒ ካብ ዝጓሓፍ ረሲት መን ይህበካ? ዋላ ሓደ ሰብ ኣይህበካን። ስለዚ ከምዚ ጌርና ክንእክብ ወይ ከዓ ሴፍ ክንገብር ንኽእል ኢና። ካልእ እንታይ ክብል ሓሲበ ነይረ? ያ፣ ሕጂ እቲ ረሲት ከምዚ ጌርና ምስ ኣበልናዮ፣ እተን ካልእ ኣፕሊኬሽን እውን ኣለዋ፣ በብሓደ ከእትዎ እየ። ኣብ ኩሉ እንድሕር ደኣ ጸባ ኣብ ሰለስቲአን ኣፕሊኬሽን ኣለያ፣ እንታይ ይገብር ኣነ? ኣብ ሰለስቲአን እየ ዝስእላ እታ ረሲት። እቲ ረሲት ኣብ ሰለስቲኡ ክስእሎ ትኽእል ኢኻ። ኣብ ሰለስተ ኣልኮ እቲኦም ካልእ ኣይቅበሉን እዮም፣ ነናቶም ካምፓኒ ስለ ዝኾኑ ዋላ ሓደ ዘራኽብ የብሉን። ስለዚ እንድሕር ደኣ ኣብዚኣ ቅርሺ ሴፍ ገይረ፣ ኣብቲ ሓንቲ ኣፕሊኬሽን ቅርሺ እንድሕር ሴፍ ገይረ፣ ኣብቲ ሓንቲ 50 ሳንቲም ሴፍ እንድሕር ገይረ፣ በቃ፣ ለሰይ ኣብ ሰለስቲአን እንድሕር ጸባ ኣለየን ኮይነን ኣብዛ ሰሙን እዚኣ እንድሕር ደኣ 2 ቅርሽን 50 ወይ ከዓ 3 ቅርሺ እንድሕር ሴፍ ገይረ፣ ስለዚ ነታ ጸባሲ ብክንደይ ገዝኣ ኣለኹ ማለት እዩ። እንድሕር ደኣ ብ5 ዶላር ገዚኣ ኮይነሲ ብ2 ዶላር ወይ ከዓ ብ3 ዶላር ይገዝኣ ኣለኹ ማለት እዩ። ብተዘዋዋሪ መንገዲ እቲ ካልእ ገንዘበይ ሴፍ ገብሮ ኣለኹ። ስለዚ ከምዚ ጌርና ካብ ዝጓሓፍ ረሲት ይገርመኩም ክኸውን እዩ። ስለ ኣነ እውን ብጣዕሚ እየ መጀመርያ ተገሪመ። ብኸመይ ከዓ ረኺበዮ ከዓኒ ኣብ ከሎ ከዓ ክዕለኩም እየ። ናይዚኣ መክውድእ መጀመርያ። ስለዚ ከምዚ ጌርና እቲ ንብረታት ኣብ ዘሎ ቸክ ክንገብሮ ኣለና ኩሉ ግዜ። እዚ ሕጂ ንገዝኦ ኢና፣ ኩሉ ሰብሲ ገዝኦ ኢለ እየ ዝኣምን። ክሪሚ፣ ዊፒንግ ክሪም ምሻሎ፣ እዚ ናይ ልኻይ ንጥቀመሉ፣ ዋላ ንሕና ሕጂ ፓስታ ንሰርሓሉ ኢና። ገሊኡ ሰብ ክሪም ሰርሓሉ ወይ ከዓ ልኻይ ይገብረሉ እዩ ማለት እዩ። ሕጂ ክልተ እንድሕር ደኣ ገዚእና እዚ ዓይነት ክሪም እዚ ወይ ከዓኒ እዚ ዓይነት ዊፒንግ ክሪም፣ ቅርሺ ክምለሰልና፣ 1 ዶላር ትምለሰልና ማለት እዩ። ስለዚ እቲ ንገዝኦ ነገራት እንድሕር ደኣ ኣብ ዘሎ ኮይኑ፣ እታ ረሲትና ስእል ኣቢልና ንሰደሎም፣ ንሶም ከዓኒ ኣፕሩቭ ይብሉና ማለት እዩ። ስለዚ ካልእ እንታይ ክርኢ ደልየ? ያ፣ ኣብዚ ኣትየ ከዓ ንኸርእየኩም እየ። እዚ ሕጂ እንታይ ክርእየኩም ደልየ? "You can request your check when your account balance reach 20" ይብል ኣሎ። ክሳብ 20 ቅርሺ ዶላር ድኸውን ዋላ ገንዘብ ክነውፅእ ኣይፍቀደናን እዩ። 20 ዶላር ምስ ኣኸለ ግን ገንዘብና ሪኩዌስት ክንገብር ንኽእል ኢና። ቸክ ይሰዱልና፣ ቸክ እዮም ዝሰዱልና። ኣነ ከምኡ ገይረ 20 ዶላር ምስ ኣኸለ፣ ምክንያቱ ኩሉ እቲ ሓቅነቱ ወይ መጀመርያ ብጣዕሚ እየ ተገሪመ። ዋ፣ ናይ ብሓቂ ድዩ ከምዚ ክኸውን? ምክንያቱ ዋላ ሓደ ዝኸስሮ ነገር የብለይን። ረሲታት ተስኢለ ይብል ነይረ፣ ይእክቦ ነይረ። ስለዚ ንዕኡ ኢለ ድገዝኦ ንብረት የብለይን። ድገዝኣኽዎ ንብረት እንድሕር ኣብቲ ኣፕሊኬሽን ኣልዩ፣ ነታ ረሲተይ ስኢለ ይሰደሎም፣ ኣፕሩቭ ይብልዋ፣ ይውህለል ነይሩ እቲ ገንዘብ ማለት እዩ። ስለዚ 20 ቅርሺ ምስ ኣኸለ እንታይ ገይረ? ሪኩዌስት ገይረ ማለት እዩ፣ ከረጋግፅ፣ ሞር እምነት ንኽሕድር ማለት እዩ። ምስ ሰደድኩሎም ድሕሪ 2 ሰሙን ድዩ 3 ሰሙን ቸክ መፀኒ ማለት እዩ። ቸክ መፂኒ፣ ኣብ ባንክ ከይደ ከዓኒ ክስታይ እትየዮ፣ ስለዚ ተረጋገፀ፣ ኣነ ኣባይ ዝፈተንክዎ ወይ ከዓኒ ኣረጋጊፀ ዝፈተንክዎ ቸክ ዝተቐበልኩሉ ከም ዝተቐበልኩ ክነግረኩም ኢለ እየ። 20 ዶላር ምስ ኮነ ክተውፅኦ ንኽእል ኢና ማለት እዩ። ኣይ ሆፕ ተረዲኣትኩም ክትከውን ተስፋ ገብር። ከም ዝበልኩም ግን ክርድአኩም ኣብ መጀመርያ መዓልቲ ግድን ኣይኮነን ክርድአኩም። ሕቶታት ዘለኩም ከይተሰከፍኩም ክትገድፉለይ ትኽእሉ ኢኹም። እታ ኣፕሊኬሽን ስማ ወይ ከዓ እቲ ሊንክ ናይ ፕሌይ ስቶር ኣብ እቲ ዲስክሪፕሽን ባክ ኣብኡ ክገድፈልኩም እየ። ኣብኡ ቸክ ግበሮ ኢኽን፣ ምናልባት ከይተብለክን ማለት እዩ። ካልእ እንታይ ክብል ደልየ፣ ንስኹም ከዓኒ ትጥቀምሉ ነገራት እንድሕር ኣሎ ኮይኑ ንሕና ኣነ ዘይፈልጦ ንስኹም ክትፈልጥዎ ካልእ ኣገባብ ትጥቀምሉ ከመይ ጌርኩም ሴፍ ትገብሩ፣ ብዓቕምኹም ትገብርዎ ነገራት ኣብ ኮመንት ጸሓፉልና ኢኹም። ኩላህና ነንሕድሕድና ንመሃር ማለት እዩ። ኣነ ካባኹም ንስኹም ካባይ ነንሕድሕድና ክንመሃሃር እንተዘይክኢልና ክንዓቢ ንኽእል ኢና። ስለዚ እቲ ኣነ ዝፈልጦ ንዓኹም፣ እቲ ንስኹም ትፈልጥዎ ከዓኒ ኣብ ኮመንት ጸሓፉለይ ኢኹም። ናብ ኣሕዋትኩም ሸር በልዋ ኢኹም። ከም ዝበልኩኹም እታ ኣፕሊኬሽን ክገድፈልኩም እየ ኣብቲ ዲስክሪፕሽን ባክ። ከምኡ እውን እንድሕር ደኣ ኢንተረስት ኣለኩም ኮይኑ ነታ ዝበልኩኹም ጓል፣ ይቕሬታ ቆልዓ ኣብዚ ይርብሸኒ፣ ድምፂ ምናልባት ረባሺ ኮይኑ ተሰሚዕኩም ቆልዓ ኣብዚ ጥቓይ ስለ ዘሎ እዩ። ያ እንድሕር ደኣ ኢንተረስት ኣለኩም ኮይኑ ነታ ጓል ፎሎ ክትገብርዋ ካብኣ እውን ብዙሕ ክትመሃሩ ትኽእሉ ኢኹም። ብዙሕ ናይ ኩፖንስ ፖይንትስ ከመይ ጌርና ክንእክብ ንኽእል፣ ኩፖንስ ከመይ ጌርና ክንጥቀም ንኽእል ብዙሕ ነገራት እያ፣ ወላ ክገልፀ ኣይክእልን እየ። ኣነ ስቲል ኣም ለርኒንግ ማለት እዩ። ብጣዕሚ ኣነ እውን ይመሃር እየ ዘለኹ። ስለዚ እንድሕር ደኣ ፎሎ ክትገብርዋ እንድሕር ደኣ ደሊኹም፣ ግሩፕ ናታ ወይ ገለ ዝኾነ ኢንስታግራም ዲ ገለ ክገድፈልኩም እኽእል እየ። ኣብቲ ንገሩኒ ኢኹም፣ ሓብሩኒ ኢኹም ክብለልኩም እየ ማለት እዩ። ክገድፈልኩም እየ። ድሕሪ ንስኹም ከዓኒ ካብኣ ባዕልኹም ክትመሃሩ ትኽእሉ ኢኹም። ዘለኩም ሕቶታት እውን ዘይተረዳእኩም ክትሓትዋ ብቐጥታ ትኽእሉ ስለ ዝኾንኩም ኣብቲ ግሩፕ ኢዚ ይኾነልኩም ንዓኹም። ያ ሰጋብ እተን ክልተ እተን ካልእ ኣፕሊኬሽን ሒዘልኩም ዝመጽእ። ሰሰናይ ንዓኹም። ባይ ባይ።